ሰላምን ጥዕናን ንኹልኹም ተኸታተልተይ ይኹን እንዳበልኩ ናብ ናይ ልምዓንቲ መደበይ ክኣትው። ኣብ ናይ ልምዓንቲ መደበይ ከምቲ ልሙድ ንዓኹም ንተኸታተልተይ የምህር እዩ ኢለ ዝሓሰብክዎ መደብ ሒዘልኩም እመጽእ ኣለኹ። ናይ ልምዓንቲ መደበይ ዘልዕሎ ደቂ ኣንስትዮ ኣብ እዋን ጾታዊ ርክብ ቀልጢፈን ንምንታይ ከም ዘይዓግባን እንታይ ክትገብሩለን ከም ዘለኩምን ክንርኢ ኢና። እስካብ ናይ መደበይ ፍጻመ ሓቢርኩም ንጽንሑ። ብፍላይ ነዚ መደብ እዚ በዓልቲ ቤተይ ወይ ድማ ኣፍቃሪተይ ኣይትዓግብን ዘላ እምበርከ ጥዒቲ ድያ ኢልኩም ትሻቐሉ ደቂ ተባዕትዮ ነዚ መደብ ክትከታተሉ ኣለኩም። እስካብ ናይ መደበይ ፍጻመ ሓቢርኩም ንጽንሑ። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ብምንካእን ዝተፈላለዩ ናይ ጾታዊ ርክብ፣ ናይ ጥዕና ከምኡ እውን ናይ ሓዳርን ናይ ፍቕርን ህይወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑ ብኽብሪ ንሓትት። መደብና ናብ ብዙሓት በጺሑ ትምህርቲ ንኽወስድሉ ላይክ ጌርኩም ጀምርዎ። ስድራን ዝኾንኩምኒ እንዳመስገንኩ ናብ መደበይ ክምለስ። ናብ ጾታዊ ርክብ ኣቲኹም ጾታዊ ርክብ እንዳፈጸምኩም እንዳሃለኹም ደቂ ተባዕትዮ ናብ ዕግበት ቀልጢፍኩም ከም ትበጽሑ ይፍለጥ እዩ። ኮይኑ ግና ደቂ ኣንስትዮ ናብ ናይ ጾታዊ ርክብ ዕግበት ንምብጻሕ ንውሕ ዝበለ ግዘ ይወስደለን እዩ። ምኽንያቱ እንታይ እዩ? ናይ ደቂ ተባዕትዮ ነርቭ ኢንዲንግ ወይ ድማ ናብ ዕግበት ቀልጢፎም ንኽበጽሑ ኦርጋዝም ንኸጋጥመኩም ዝገብረኩም ነርቭ ኢንዲንግታት ኣብ ናይ መትለኹም ጫፍ እዮም ዝርከቡ። ናይ ደቂ ኣንስትዮ ክንርኢ እንተለና ግና ከምኡ ኣይኮነን። ንኣብነት ኣብ እዋን ጾታዊ ርክብ ናብ 95% ዝኾኑ ደቂ ተባዕትዮ በቲ ልሙድ ጾታዊ ርክብ ወይ ድማ መትሎ ምስ በልዕቲ ብምርኻብ ኣብ ዝግበር ጾታዊ ርክብ ናብ ኦርጋዝም ወይ ድማ ናብ ዕግበት ትበጽሑ ኢኹም። 70% ዝኾና ደቂ ኣንስትዮ ናብ ናይ ጾታዊ ርክብ ዕግበት ከም ዘይበጽሓ መጽናዕትታት ይሕብሩ እዮም። እዚ ማለት ካብ 100 ደቂ ኣንስትዮ ናብ 70 ዝጽግዓ ኣይውድኣን ማለት እዩ። ንምንታይ እዩ እዚ ዝኸውን ተባሂሉ መጽናዕትታት ምስ ተገበረ ብልዕቲ ደቂ ኣንስትዮን መትሎን ዝተፈላለየ ስለ ዝኾነ እዩ። ነርቭ ኢንዲንግ ናይ ደቂ ተባዕትዮ ኣብ ጫፍ መትሎኦም እዩ ዝርከብ። ስለዚ ድማ ብቐሊሉ ርክብ ምስ ፈጠረ ናብ ዕግበት ክበጽሕ ይኽእል እዩ። ናይ ደቂ ኣንስትዮ ክንርኢ እንከለና ድማ ኣብ ቫጂናል ኦፕን ወይ ድማ ኣብ ናይ ብልዕቲ ነዃልክን ዘይኮነስ ኣብ ክሊቶሪ ወይ ድማ ጉድበ ከባቢ እዩ ዝርከብ። እዚ ማለት እቲ ነርቭ ኢንዲንግኽን ኣብ ብልዕትኽን ዘይኮነስ ኣብ ናይ ክሊቶሪ ወይ ድማ ጉድበኽን ከባቢ እዩ ዝርከብ። ስለ ዝኾነ እዩ ድማ ኣብዝሓ ደቂ ኣንስትዮ ኣብ እዋን ጾታዊ ርክብ ናብ ዕግበት ዘይበጽሓ። ኣብዝሓ ደቂ ኣንስትዮ ዝተጋገየ ኣረዳድኣ እዩ ዘለወን። ደቂ ተባዕትዮ እንተወዲኦም ናብ ኦርጋዝም እንተበጺሖም በቃ ንሰን እውን ዝወድኣን ዝዓገባን መሲሉ ዝረኣየን ደቂ ኣንስትዮ ኣለዋ። ስለዚ ደቂ ኣንስትዮ ቀልጢፈን ናብ ዕግበት ዘይበጽሓሉ ምኽንያት ዝበዝሐ ነርቭ ኢንዲንገን ዘለዎ ቦታ ኣብ ክሊቶሪ ስለ ዝኾነ እዩ፣ ወይ ድማ ኣብ ጉድበአን ከባቢ ስለ ዝኾነ እዩ። ኣብ ናይ ቫጂናል ኦፕን ወይ ድማ ናይ ብልዕትኽን ነዃላት ነርቭ ኢንዲንግ ብበዝሒ ኣይርከቡን። እቲ ሴንሲቲቭ ዝኾነ ክፋል ብልዕትኽን ክሊቶሪ ወይ ድማ ጉድበ ንብሎ እዩ። ስለ ዝኾነ ነዚ ክሊቶሪ ወይ ድማ ጉድበ ንብሎ ክፋል ብልዕተን እንተዘይነኻኺእኹምለን እንተዘይሓሳሲኹምለን ኣብ እዋን ጾታዊ ርክብ ዕግበት ናይ ምሃብኩም ዕድል ብጣዕሚ ዝቐነሰ እዩ ዝኸውን። ቅድም ኢለ ከም ዝሓበርኩልኩም መጽናዕትታት ከም ዝሕብርዎ ካብ 100 ደቂ ኣንስትዮ እተን 70 ዝኾና ናብ ናይ ጾታዊ ርክብ ዕግበት ኣይበጽሓን። ስለ ዝኾነ ንመትሎኻ ናብ ብልዕታ ዋላ ንነዊሕ ደቓይቕ እንተእተኻን እንተውጻኻን ዕግበት ከም ዘይትህባ ብምፍላጥ ንክሊቶሪ ወይ ድማ ንጉድበአን ብደንቢ ጌርካ ክትነክእ ኣለካ። ብተመሳሳሊ ድማ ኣፍቃሪተይ ወይ ድማ በዓልቲ ቤተይ ቀልጢፋ ኣይትዓግብን፣ ጸገም ኣለዋ ግዲ ኢልኩም ትሓስቡ ደቂ ተባዕትዮ ነዚ ሓሳብ እዚ ክትሓስቡ የብልኩምን። ስለዚ ቅድሚ ጾታዊ ርክብ ኣብ ዝፍጸም ፎርፕለይ ማለት እውን ቅድሚ ጾታዊ ርክብ ኣብ ዝግበር ምትሕስሳይ፣ ምስዕዓም፣ ምንኽኻእ ንክሊቶሪ ክፋል ብልዕታ ብደንቢ ጌርኩም እንተተጠቒምኩምሉ ቀልጢፍኩም ክተዕግብወን ከም ትኽእሉ ክትፈልጡ ኣለኩም። ንፎርፕለይ ድማ ቅድሚ ናብ ጾታዊ ርክብ ምእታውኩም ካብ 15 እስካብ 20 ደቂቕ ግዘ ሂብኩም ክትፍጽሙ ኣለኩም። እቲ ካልኣይ ንሪኦ ደቂ ኣንስትዮ ናብ ናይ ጾታዊ ርክብ ዕግበት ቀልጢፈን ዘይበጽሓሉ ምኽንያት ድማ ኣብ ማሕበረሰብና ዘሎ ኣረኣእያ እዩ። እዚ ማለት ዝዓበየትሉ ስድራ ወይ ድማ ከባቢ ናጽነት ዘይብሉ ኣተዓባብያ እንተኾይኑ ኣብ ናይ ጾታዊ ርክብ ህይወታ እውን ጸቕጢ የሕድር እዩ። እዚ ማለት ምስ በዓል ገዝኣ ወይ ድማ ኣፍቃሪኣ ጾታዊ ርክብ ክትፍጽም እንከላ ናይ ምሕፋር፣ ናይ ምጭናቕ፣ ናይ ምስካፍ ጠባይ ክተርኢ ትኽእል እያ። ንናይ ጾታዊ ርክብ ዕግበት ዝጠቅም እቲ ቀዳማይ ኣገዳሲ ነገር ድማ ኮንፊደንስ እዩ። ኣብ እዋን ጾታዊ ርክብ ኮንፊደንስ ዘይብልኩም እንተኾይንኩም፣ ትጭነቑ ትሻቐሉን እንተኾይንኩም፣ ኣብ ደቂ ተባዕትዮ ቀልጢፍካ ናይ ምውዳእ ጸገምን መትሎ ደው ናይ ዘይምባል ጸገምን የጋጥም እዩ። ኣብ ደቂ ኣንስትዮ ድማ ብልዕትኽን ራሕሲ ንኸየውጽእ ይገብር እዩ። ብልዕቲ ራሕሲ እንተዘየውጺኡ ድማ ኣብ እዋን ጾታዊ ርክብ ቃንዛ የጋጥመክን እዩ። ቃንዛ እንተሃልዩ ድማ ናይ ጾታዊ ርክብ ዕግበት ብፍጹም ዘይሕሰብ ነገር እዩ። ስለዚ ብዝኸኣልክንኦ ዓቕሚ ኣብ እዋን ጾታዊ ርክብ ጭንቀት፣ ስክፍታ፣ ሕፍረት ክህልወክን የብሉን። ነዚ ጠባይ እውን ብግዘ ክተመሓይሽዎ ኣለክን። ኣብ መበል ሳልሳይ ንሪኦ፣ ደቂ ኣንስትዮ ናብ ናይ ጾታዊ ርክብ ዕግበት ቀልጢፈን ዘይበጽሓሉ ምኽንያት ድማ ፍቕሪ ዘይብሉ ናብራ ትነብር እንተኾይና እዩ። ጾታዊ ርክብ ብዘይ ፍቕሪ ፍሪክሽን ወይ ድማ ፍሕፍሕ ካብ ምፍጣር ወጻኢ ክንድቲ ጥቕሚ ዘለዎ ኣይኮነን። ብፍላይ ድማ ደቂ ኣንስትዮ ፍቕሪ ዘይብሉ ጾታዊ ርክብ ክፍጽማ እንተለዋ ኣይኮነን ናብ ዕግበት ክበጽሓ ቃንዛ ክስምዐን እውን ይኽእል እዩ። ኣእምሮአን ናጻ ኣይኸውንን፣ ሰውነተን ናጻ ኣይኸውንን። እዚ እንተጋጢሙ ድማ ከም ዝፍለጥ ጾታዊ ርክብ ናይ ኣእምሮ ስራሕ ስለ ዝኾነ ብሉጽ ኣዕጋባይ ጾታዊ ርክብ ናይ ምፍጻም ዕድልኩም ብጣዕሚ ዝቐነሰ እዩ ዝኸውን። ኣብ መበል ራብዓይ ንሪኦ፣ ደቂ ኣንስትዮ ናብ ናይ ጾታዊ ርክብ ዕግበት ቀልጢፈን ዘይበጽሓሉ ምኽንያት ድማ ኣብ ዝሓለፈ ህይወተን ዘጋጠመን ሓደጋ እዩ። ንኣብነት ኣብ ዝሓለፈ ህይወታ ተዓሚጻ እንተነይራ፣ ኣብ ናይ ሓዳር ህይወታ እውን እቲ በዓል ገዝኣ እንዳወቕዐ ጾታዊ ርክብ ዝፍጽማ እንተኾይኑ፣ ሕማቕ ናይ ጾታዊ ርክብ ኢሜጅ ስለ ዝህልዋ፣ እዛ ጓል ኣንስተይቲ ዋላ ናብ 30 ደቂቕ ዝጽጋዕ ጾታዊ ርክብ እንተፈጸምኩም እውን ምንም ዘይክትዓግብ ትኽእል እያ። ካብዚ ትራውማ ንምውጻእ ንውሕ ዝበለ ግዘ ከድልያ ይኽእል እዩ። ስለዚ ደቂ ኣንስትዮ በዘን ኣርባዕተ ምኽንያታት ናብ ናይ ጾታዊ ርክብ ዕግበት ዘይክበጽሓ ይኽእላ እየን። ስለዚ ካሊእ ግጉይ ኣረኣእያ ክህልወኩም የብሉን። ብፍላይ ድማ በቲ ቀዳማይ ምኽንያት ናብ ናይ ጾታዊ ርክብ ዕግበት ዘይበጽሓ እንተኾይነን፣ ነቲ ክሊቶሪ ወይ ድማ ጉድበ ክፋል ብልዕተን ብደንቢ ብምሕስሳይ ናብ ናይ ጾታዊ ርክብ ዕግበት ንኽበጽሓ ክትገብሩ ትኽእሉ ኢኹም። በተን ካልኣይን ሳልሳይን ምኽንያት ናብዚ ጸገም ዝኣተዋ እንተኾይነን እውን ብተመሳሳሊ ነፍቃሪትኩም ወይ ድማ ንበዓልቲ ገዛኹም ዝተፈላለዩ ሓገዛት ብምሕጋዝ ካብዚ ጸገም እዚ ንኽወጻ ክትሕግዙ ከም ትኽእሉ ክትፈልጡ ኣለኩም። ነዚ ኢለ ናይ ሎማዓንቲ መደበይ በዚ ክዛዝም። ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓዝኩም ተስፋ ይገብር። ነዚ ቻነል ሓደሽቲ ዝኾንኩም ሳብስክራይብ ብምግባርን ነታ ናይ ደውል ምልክት ሓንቲ ሻዕ ብምንካእን ከተተባብዑናን ስድራ ክትኮኑናን ብኽብሪ ንሓትት። መደብና ናብ ብዙሓት ኣሕዋትና በጺሑ ብዙሓት ሰባት ትምህርቲ ንኽወስድሉ ላይክ፣ ሼር ምግባርኩም ኣይትረስዑ። ሓሳብ ርእይቶኹም ብኮሜንት ተብጽሑና። ብኻሊእ መደብ ብኻሊእ ሓሳብ እስካብ ንራኸብ ሰላምን ጥዕናን ንኹላትና። የቐንየለይ።